ፈንቅል 2014 ኣብ ድርኩኺት ትስፉው መድረኽ ኣብ ትሕቲ ዝብል ቴማ ዝጽንበል ዝኽሪ መበል 24 ዓመት ስርሒት ፈንቅል ንምድማቕ ክካየድ ዝጸንሐ ምድላዋት ከም ዝተዛዘመ እዩ ኣወሃሃድቲ ናይቲ መደብ ዝገልጹ። ከም ኣካል ናይዚ ድሮ ዝተፈላለየ ስፖርታዊ ውድድራት ፈሊሙ ኣሎ። ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ መርየም ሳልሕ ንዘዳለወቶ ጸብጻብ ኢብራሂም ነፋዕ ከቕርቦ እዩ። ብምኽንያት በዓል 24 ዓመት ዝኽሪ ስርሒት ፈንቅል ኣብ ከተማ ባጽዕ ውዕዉዕ ስፖርታዊ ንጥፈታት ይካየድ ኣሎ። እቲ ብ2 ለካቲት ኣብ ከባቢ ጥዋለት ብኣመሓዳሪ እታ ከተማ ኣቶ ኪዳነ ወልደስላሴ ዝተኸፍተ ስፖርታዊ ንጥፈታት፣ ኣብ ናይ ደቂ ተባዕትዮ ውድድር ጉያ እግሪ ፍርቂ ማራቶን 10 ተቐዳደምቲ ክሳተፉ እንከለዉ፣ ቀዳማይ ኣሕመድ መሓመድ ዓሊ፣ ካልኣይ እድሪስ ኣደም መሓመድ፣ ሳልሳይ ድማ ዑስማን ኣደም ሕመድ ብምውጻእ ዕዉታት ኮይኖም። ኣብ ተመሳሳሊ ዕለት ኣብ ዝተኻየደ ውድድር ቅድድም ብሽክሌታ ማውንቴን ባይክ ድማ፣ ናይ ናእሽቱ ደቂ ተባዕትዮ 15 ኪሎ ሜተር፣ ናይ ዓበይቲ ደቂ ተባዕትዮ 45 ኪሎ ሜተር፣ ናይ ደቂ ኣንስትዮ ድማ 10 ኪሎ ሜተር ዝሸፈነ ውድድር ተኻይዱ። ብዘይካዚ፣ ኣብ መንጎ ዝተፈላለያ ጋንታታት ከተማ ባጽዕ ክካየድ ኣብ ዝቐነየ ግጥማት ኩዕሶ እግሪ፣ ጋንታታት ሓምላይ ደሴትን ሰላምን ንግጥም ዋንጫ ሰጊረን ከም ዘለዋ ካብቲ ቦታ ዝበጽሐና ሓበሬታ የረድእ። ብምኽንያት ዝኽሪ መበል 24 ዓመት ጽምብል ስርሒት ፈንቅል ኣብ ዝካየድ ዘሎ ስፖርታዊ ውድድራት ንዝዕወቱ፣ ኣብ መዛዘሚ ስነ ስርዓት ናይቲ ጽምብል ማለት ሰንበት 9 ለካቲት ሽልማት ክዕደል ከም ዝኾነ ኮሚቴ ስፖርታዊ ንጥፈታት ናይቲ በዓል ሓቢራ።